ክበለካ ነግረካ እስኻሲ ንግድፍ ዝድግፎ ዘሎ ሲ ሓማሰን እዩ ዝበዝሑ ሓማሰን እዮም ከይለካ ብሳይ ተሰማምዕ ንስኻ ሚት ሚቲ ተማም ኣብ ሚት ሚቲ በልካ ኣኒ ደቂ ሓማሰን ከዓኒ 96% ክርስትያን እዮም ጃስ 4% ኣስላም እዮም ሓማሰን ዝቕመጡ ሓረ ሕጂ ተሰማምዕና ዶ ኖ ሕቶናተይ ስዒልሓ ወይ ሕቶናተይ ኣይኮኑም ኮ ይብለካ የለኹን ኣብ ኤርትራ ዘሎ ስርዓት ክርስትያናዊ ፓወር መብዛሕቶም ንኣብነት 60% እንትሕልልካ ንኦኬ ኮብለካ ኣለኹ ግን ይብለካ ኣለኹ ኣነ ግን ይብለካ ኣለኹ እቲ ክርስትያናዊ ሓይሊ ዝበሃሉ 60% ኣብ ኤርትራ ስልጣን ሒዙ ከሎ ነቲ ኣብ ኤርትራ ዘሎ ስርዓት ዝቃወምካ እቲ ክርስትያን እዩ ዋጋ ዝኸፍል ዘሎ እቲ ክርስትያን እዩ እቶም እስላም ዝበሃሉ ብፍላይ ብፍላይ ኣወዳ ኣንስዒዶም ናብኻ ክመፅእ ኣወዳ ኣ ኣወዳ ንስዒዶም ኣነ ሓታ እቶም ሓማሰን ዝበዝሑ ደገፍቲ እዮም ወይ ከዓ ኣብ ስልጣን ዘለዎ ሓማሰን እዮም ተርኣይለካ ክትሰማማዕ ኢካ ምሳል ኣነ ካብለካ ኣለኹ ተቐማጦ ናይ ሓማሰን ከኣኒሲ ሓማሰን ዝበሃል ዓድታት 96% ክርስትያን ህዝቢ ዝብለካ ዘለኹ ስለዚ ውፅኢት ናይቲ ዞባ እንተርኣ ኮይኖም ዝድግፉ ዘለዉ ውፅኢት ናይቲ ዞባ እንተርኣ ኮይኖም ዝመርሑት ሲ ወይ ኣብ ቶኪን ኣባወት ፓርቲ ኦፍ ክርስትያኒቲ ኢና ንዛርብ ዘለ ንስካነ ኣለካ ካልኣይ ነገር ኣነ ኣንቶ ብልታ ኢለካ ኣብ ዝርዝር ከይኣትኒ ሓደ ወተሃደራዊ መንግስቲ ኣብ ዝኾነ ሃገር ረኣዮ ሰለስተ ዓይነት ፎርሙላ እዩ ዘለዎ ሓደ ሓሙሽተ ሓደ ሸውዓተ ሓደ ትጫዓት ክነግረካ ንኣብነት ስርዓት ህግደፍ ሓደ እስያስ ኣሎ እቲ ኣብ መሬት ዘሎ ከዓኒ ብሓሙሽተ ማሓውራት ሓሙሽተ ማሓውራት ሓሙሽተ ስርሒታት እዩ እስያስ ድሕሪ 2001 እቲ ዲክታቶርነት ረጊፁ ምስ ሓዘ ህግደፍ 4 ማሓውራት እዩ ነይርዎ ቀደም መንግስታዊ ቅርፂ ነይርዎ ተረዲካ ኣለካ ንህግደፍ ዝምሉ 09 ነሮም እዞ ማሕበር ደቂ ኣንስትዮ ነሮም ሃመማት ነሮም ተረዲካ ለካ ሓንቲ ኮርፖሬሽን ከዓ ነራ እንታይ ትበሃል እዛ ዝምውሎ ማለት እዩ ዳሓር ነዚ ነገር እዚ ድሕሪ 2002 ወይ 2001 ንኣብነት ካብ ሓይልታት ረስካ ትዝክሩ ትኸውን ይኽእል ምናልባት ብዙሓት ልዕሊ መራሒ ብርጌ ዝነበሩ ካብ መራሒ ብጦሮ ንላዕሊ ዝነበሩ ሰባት ኣልዩ ናብ ስጊር ሰዲድዎም መራሕቲ እንታይ ገይርዎም ማለት እዩ መራሕቲ ናይ ዞባታት ናይ ንእ ዞባታት ኣብ ማሓደርቲ ናይ ሂደት ገለ ገይሩ ካልኦት ናብ ስልጣን ኣምስ እዩ እዚኣ ማለትይ ማለት እዩ ነቲ በዓል ማሕበር መንእስያት ይኹን ናይ ደቂ ኣንስትዮ ይኹን ናይ ገለን ናይ 09 ኣዳፊሙ ከ እንታይ እዩ ሃገር ኣብ ትሕቲ ስርሒታት ገይርዎ ማለት እዩ ሓሙሽተ ስርሒታት ኣ ሓደ መራሒ ሓሙሽ እታ ፎርሙላ ቀዳመይቲ ማለት እዩ እታ ፎርሙላ ዋን ወይ ሓደ ሸውዓተ ትበሃል ከዓኒ ሓደ ታስክ ፎርስ ኣሎ ተረዲካ ለካ ሓደ ሓይሊ ዕመም ኣሎ ነታ ሃገር ዝመርሕ ማለት እዩ ካቢነ ይመርሓ ባይቶ ይመርሓ ባይቶ ስለዘየ ተረዲካኒ ታስክ ፎርስ ኣለዉ እዚኦም ሓደ ክልተ ኢልና ክነብሎም ንኽእል ኢና ዋላቶም ክልተ ሓይሊ ባሕርን ሓይሊ ምድርን እቲኻ ምስቶም ሓሙሽተ ስርሒ ሸውዓተ ይኮኑ ትሻዓተ ከዓኒ ላዕለዋይ መራሒ ናይ ክስተ ኣሎ እዚኦም ከዓ እንታይ እቲ ናይ ቁጠባን ፖለቲካዊ ሓላፍን ማለት እዩ እንታይ ንብል ኣለና እቶም ሓሙሽተ ስርሒታት ኣለካ ኣብቶም ሓሙሽተ ስርሒታት ሓይሊ ባሕርን ሓይሊ ኣይነ እቲኻ ሸውዓተ ይኹኑ እንደገናቶም ሸውዓተ ከዓኒ ቁጠባዊ ጉዳያት ናይ ህግደፍን ፖለቲካዊ ጉዳያት ናይ ህግደፍን ተእቲካሎም ትሻዓተ ይመፁካ ካብዞም ትሻዓተ ብውሕዱ ቴስዓ ክርስትያን ክትረክብ ይኽ ኣነ ከምዚ ገረ ክርስትያን ምዃኖም ኣብቲ መሪሕነት ዘለዉ ነታ ሃገር ድሌቶም ዝገብርዋ ዘለዉ ከረጋግፀልካ ክእል ካብኡ ናብኡ ትግርኛ ምዃኖም ከረጋግፀልካ ክእል እየ ካብኡ ናብኡ ሓማሰን ምዃኖም ከረጋግፀልካ ክእል እያሕጂወዳእ እዚ ማለት ግን እቲ ክርስትያን ሕብረተሰብ ይጥቀም ኣሎ ተረዲካ ኣለካ እቲ እቲ ሃገር ዘሎ ሲ ምቕራሐ ይኹን ስልጣን ይኹን ቁጠባዊ ይኹን ትምህርቲ ይኹን ካልእ ዕድላት ክርስትያን ይጥቀማሉ ማለት ኣይኮነን ብልዓክስ ልዕሊ እቲ እስላማይ ዝተወፅዖም ክኸውን ይኽእል እዩ እቲ እስላማይ ተሰዲዱ ክቲ ዞባ ይሉ ኣብ ሱዳን ኣሎ ማዕከላይ ምብራቅ ኣሎ ረዲካ እቲ ክርስትያን ዝበዝሐካ ባሕሪ ክሰግር ከዓ ዝተወድቀሎ ኣብዚ ከዓ ንጋዛ ካብ ዓዲ ርሒቁሉሎ ንስ እዩ ኣነ ተጠቂሙ ይብለካ ኣለኹም ዋላ ሓማሴን ኣነ ተጠቂሙ ኣይዝብል እምነት የብለ ይፈፂ መክነካ ረዲካ ንኸ ሰባት ኣብዚ ርእቶ እዚ ምሳይ ክፈላለዩ ይኽእሉ እዮም ግን እዚ ጃስት ናተይ ርእቶ እዩ ኣብዚ ክትቃወሚ ነገር ዘይኮንካ ክትምክተኒ ዝኾነ ሰብ ንሆኖ ሳስዒድ ስካ ትብላ ዘለካ ከምዚ ኣይኮነትን ታፀናዕቲ እዚኣ ንዚኣ ንዩ ክብለካ ኣለዎ እምበር ኣነ ዝዛረበካ ዘለኹ ኣስላማ ስለዝበርኩስ እዚኦም በቃ ክርስትያን ይብሉን ዲፊኒት ዝገብረኒ ንዓይ ዲፋይን ዝገብረኒ ስለምኡ ተሓሳስባ ኣለዉ ገለ ክትብለ ንትጀሚርካ መሊስካ ተናቅፀኒ ለካ ማለት እዩ ኣነ ዚ የፅዕሎ ዘለኹ ካብዞም ኣሕዋትካ ኖኖ ኣነ ከምኡ ይኮንኩ ዝብሎ ዘለኹ ሕጂ ንኣብነት እንታይ ልካ ስዒዶም እንታይ ልካ መሲሉካ
እቲ ኣብ ኤርትራ ክርስቲያናዊ ፓወር እዩ ዘሎ 150 መዓሉ ኢልካ ፅቡቅ ካብ ዝገርመካ ግን 150 ክርስቲያናዊ ፓወር እንተልይቲ ኮይኑ ነቲ ኣብ ኤርትራ ዘሎ 150 ክርስቲያናዊ ፓወር ኣሎ ዝበልካዮ እቲ 99.9 ኣንፃርቲ ኣብ ኤርትራ ዘሎ ስርዓት ከምኡ ክርስቲያን ዝቃረ ዘሎ ግን ክርስቲያናዊ ሓይሊ እዩ ምክንያቱ እቲ እስላማዊ ሓይሊ የለን ኣይተረኣየን ኣይተረኣየን ዋላ ብደንበ ተቐምራ እዩ ኣወዳኒ ስዒድ ኣወዳኒ ኣወዳኒ ኣይተረኣየን ሕጂ እንድሕር ሪኢኻ እንድሕር ሪኢኻ መብዛሕቶም ቶም እስላማዊ እዞም ሕጂ ተሃሲና ትብሎም ዘለካ ኣታ ስኻትኩም ቶም ሃይሃይ ትብሉን ዘለኹም ኣይደውለይ ዶ ፀማማ ዲኹም ሓንጎል ኣለኩም ኣብ ላይፍ እየ ዘለኹ ኣነ ምስ ወዳኹ ዳሕሪ ሕቶ ተልዩኩም ተሓቱ ፕሊዝ ካልእ እንታይ የርአ ወላ ዓድታት ከምፃልካ ክእል እየ ኣብ ኤርትራ እቶም ደጊፎሞ ዘለዉ ድሕሪ ደቂ ሓማስን ወይ ካ ዞም ደጊ ደንብያ ንብሎም እቶም እስላም እዩ ብፍላይ ደቂ ሰምሃራ ብፍላይ ሰምሃራውያን እዞም በዓል ሰኒሒ ኪን ንበዓል ደንከል ደንከል ከማ ንሕሹሳቶም ዝቃወሙ እምበር መብዛሕቶም እቶም እስላም ደገፍቲ እዮም ሕጂ ሲ በቲ ሓደ ተወፂዕና ትብል በቲ ሓደ ፓወር ኣብ ክርስትያን እዩ ዘሎ ትብል ኣንፃር ወፅዕኦም ግን ክቃረሱ ይከኣሉ ንምሳ እዚኣቶም ወዲ ወንሰይ ተልሚን ሕጂ እንታይ ክብለካ ዘሎ መስለካ ሕጂ ኣነ ፅራታ ነገር ኣነ ዝብለካ ዘለኹ እቶም ኣብ ስልጣን ዘለዉ ሲ ክርስትያን እዮም ማለትን ክርስትያናዊ ሓይሊ ብኤርትራ ዘሎ ማለትን በበይኒ ኣይተዛምዶ እንታይ ማለት ድ ስልጣን ኮፓወር ማለት እዩ እስከ እዞም ሰባት እዚኣቶም ኢለካ ዋላ እምነቶም ክርስትያን ይኹን እምበር ተረዲካኒካ ኮሚኒስት እዮም ኮሚኒስት እዮም ዳዕሊ ሲያስሱ ኮሚኒስት እዮም ተረዲካኒ ኮሚኒስት እዮም ነቲ ሃይማኖት ክርስትና እቶ የኽብሩ ክኾኑ ይኽእሉ እዮም ዘይቅበሉ ተረዲካኒ ግን ከዓ ጥቀምሉ ክኾኑ ይኽእሉ እዮም ተረዲካኒ ኣነ ነቲ ኩነት ዘለየ ዝገልፀልካ ዘለኹ በር ብዛዕባ ረብሒ ብዛዕባ ምቆኦምን ኣይኮነን ሓደ ከተነፅሮ ዘለካ ግና ብዚኣ ተጋቢካ ደለካ እንታ ምስለካ እቲ እስላማ ኣይቃወሞን ኣይኮነን ነቲ ስርዓት ይቃወሞን ፍርቃን ካብ መጀመርታ ክሳብ መወዳእታ ይቃለሶ የለን ኣነ እዚኣ እዩ ዝደሉ ዘለ ወፅዓ ኣለኒ ዝብል ይቃለስ ኣለዎ ዝብል ዘለኹ ምቆምዳ ቀደም ጀሚሮሞ ኩሉ ሰባብ ገዝ ዋላ ውሽጢ ኤርትራ ዘሎ ህዝቢ እኮ ይቃወሙ እዩ ዘሎ ተረዲካኒካ ንሕና ንብል ዘለና ተቃለሶ ምቅዋሙ ካብ ጀመርካ ክትቃለሶ ክትኽእል ኣለካ ዳሓር እቲ ክርስትያን እውን ይቃወም ኣሎ ክቃለስ ይፍትን ኣሎ እምበር ይቃለስ ኣሎ ክትብል ኣይትኽእል ኒ ንታይ ዶ ንገብር ኣለና ኢና ዞም ንቃለስ ዘለና ንግል ዘለና ኣብ ዘይረብቃ እንታይ ገርና ንሕግ ወላ ሓንቲ ኣብ ውሽጢ ኤርትራ ክሳብ ሕጂ ዘረጋገፅና ነገር ኣሎ ድ ዘምፀና ነገር ኣሎ ድ ኣድማዕ ኮነት ንሕና ንገብሮ ዘለና ምክንያቱ ምሉእ ስለዘይኮነ ረዲካ ኣለካ ኣነ ኣስላም ኣይቃወምዎን ስርዓት እብልካ እ ዳርጋ 99% ኣስላማይ ካብዚ ስርዓት እዚ ካብ ዝናገር ሎ ዓመት ገይሩ እዩ ግን እቲ ተቃወሙ ናብ ቃልሲ ክቅይሮ ክፍእል ኣለዎ እዚ ኣነ ድዛረብ ዘለኹ እንድሕር 99.9 ድሕር ዳ ተቃውሙ ኣርእዩ እስላማዊ እስላም ኣሕዋትና ኣብ ኤርትራ ስለምንታይ ዳ ልክዕ ጉልባቦም ቀሊዖም ክቃለሱ ዘይከኣሉ ስዒድ ነዚ ኣባ ኣቶ ጋብላ ንምንታይ ስለምንታይ እንታይ ደ ዛረብ ኣለኹ እዚ ኩሉ መደባተ ይኮኑ ኣነ ከምኡ እየ ዝብል ዘሎ ክትቃለሱ ኣለኩም ካብዚ ቃልሲ ሲ ተዓዘብቲ ክትኮኑ የብልኩም ሙፁ ማለት እንታይ ማለት ድዩ ስለምንታይ እዚ ኩሉ ዝዛረብ ኣለኹ ኣነ ሓደ ካልኣይ ነገር ከዓ እቲ ንሳቶም ከም ምክንያት ደምፅዎ ንኣብነት ወይ ከም ምክንያት ዝነበረ ኣብቲ ከባቢ ስለ ዝቕመሉ ንኣብነት እስኻብ ኤሮጳ ኣለካ ኣብዚ ዓዲ ናይዚ ዓዲ ናሽናሊቲ ክትወስድ ትኽእል ኢካ ዋላ ስታቶስ ዝወሃበካ ውናዕካ ውሕስነት ትበቃ እዩ መብዛሕትኦም እቶም መሰላን ካብ ማእከላዊ ምብራቅ እዮም ዘሎ ኣብ ሱዳን ዘሎ ሱዳን ከዓኒ ስልያ ናይ ኤርትራ ከም ድሌቱ ዝዕንድርሉ ዓዲ ስለዝነበረ ስግኣታት ነይሩ ክኸውን ይኽእል ኣነ ግን እንታይ ብላ ኣለኩትና ተርእቶ እቲ ናይ ብሓቂ ኣብ ዝኸፍአ ቦታ ዘሎ ይክቃለስ ዝግብኦ ንሱ መፍትሒ ዝደሊ ረዲካኒ ኣነ ተጎስራ ስላተ እውን እዚ ኣኳ ይቃወመካ ኣለኹ እዚኣ ትብላ ዘለካ ጌጋ ይብለካ ኣለኹ ጥራሕ እንታይ እዩ ተፃዊዒተይ ሕጂ እውን እቲ ተወፂዑ ዘሎ ሰብ ናይ ብሓቂ ይቃለስ ኣነ ተወፂዐ ዝብል እንተደኣ ምክንያት ኣለካ ተቃለስ ካልኣይ ነበረ ኣስላም ክርስትያን ወፂዖምና ኣይብልኒ ቁኑዕ እውን ኣይኮነን ከምኡ ዝብሉ እንተልዮም ከምኡ ዝብሉ ኣስላም እንተልዮም ቶታሊ ጌጋ እዩ ብወፅዖም ሰብ እቲ ኮሚኒስታዊ ተሓሳስባ ዘለዎ እሞ ከዓ ድኽምቲ ኤርትራ ንመፍጠር ኢሉ ዝቃለስ ዘሎ እዩ ስለዚ ብዘይ ምጉናይ ብዘይ ገለ ብዘይ ስክፍታ ብዘይ ምፍርባት ከም ኤርትራውያን ከም ጥቕሚ ሕጂ ዝነበረ ንሃገሮም ዝኸውን ፖለቲካዊ ተሓሳስባ ከጥርዩ ክኽእሉ ኣለዎም ፍልልያት ንቡር ነገር እዩ ምክንያቱ ሃገርና ንሕና ተፈላለየ ተሓሳስባ ክህሉ ናኽእል እዩ ኣብ ሰዓት እዚ ግን ናይ ሓባር ጠላእ ስለ ዘሎ ነዚ ንምምካት ኩሉ ነገር ኣውን ዝዲፍና ናይ ሓባር ኣተሓሳስባ ከነጥርን ናይ ሓባር ቃልሲ ክንጅምር ክንክእል ኣለና እዚኣ ናተ ይፃወዩ ክልተ ሕቶ ተሪፈና ንለዋ እቲ ሓንቲ ሕቶ ሎምዓት ብጣዕሚ ሓጉስካ ንክልዓለም ስለዘይብሉ ጉዳይ ምእንቲ መጎጎ ትሕለፋን ጨዋንተልካ ነገር እዩ ሕጂ እንታይ ክሓተካ ሓንቲ ሕቶ እስኻ ካብ ቃልካ ዝሰማዕኹ ኣነ ኣብ ኤርትራ ዘሎ ስርዓት ወይ ኣብ ኤርትራ ዘሎ ምምሕዳር ናይ ክርስትያን ፓወር እዩ እዚኣ ሓቂ እያ ከም ኣኢልካ ኣለካ ማለት እዩ ሕጂ እንድሕር ነዚ ፓወር ዝኣሊና
እስላማዊ ፓወር እንድሕር ጌርና ያኸ ኤርትራ ካብዚ ሕጂ ዘለዎ ግሃንብ ትወፅእ ትብል ዶ? ሶሪ እንታይ ልካኒ ክደግመልካ እ ድገማስ ክደግመልካ ስዕተወከሎ ከብደቃ ምዃኑ ፈለጥ ያ ድነ ይነበር ኣነ ዝነቃ ዘለኹ ኣብ ኤርትራ ዘሎ ስርዓት ክርስቲያናዊ ፓወር ወይ ከዓ ናይ ክርስቲያን ፓወር ይሒዙዋ ዘሎ ስልጣን ወይ ትምምሕዳር ኢልካ ኣነ ከምኡ ይበልኩል ሕዚ ከባ ብገጋ ከይትኽ ኣነ ክርስቲያናዊ ሓይሊ ኤርትራ ዘሎ ክሰጎኩም ዶ በዓል ወጥዑማ ዘይትገድፉና ኣነ ብሓንቲ ቴሌፎን እያ ፅንሓ መስዒት ሶሪ ብሓንቲ ቴሌፎን እየ ዘለኹ እንድሕር ዳደውልኩምለይ ንዓይት ተሃሲኑ ኣለኹም ወይ ብሎክ ገብረኩም እየ ዳሓራይ ትርብሽኑ ኣለኹም ፕሊዝ ንብምህልኹም ዶም ፅሑፍለይ ዘለኹም ዳሓር ንዓይ ናተይ ፔጅ ኣይትረኽቦን ኢኹም ብኣገርኩም ክጠፍኡኹም ኣይትረብሽኒ ኣብ ስራሕ እየ ዘለኹ ሓንቲ ቴሌፎን እያ ዘላትኒ ብሓንቲ ቴሌፎን ስለ ዝኾንኩ ንዓይ ዕድል ሃብኒ ዳሓራይ ተሓቱ ተልኩም ከምፃልኩም እያ ኣነ በጃኹም እንታይ ኢኻ ትብል ዘለካ እንታይ ኢኻ ትብሎ ዘለካ እንታይ እሱ ኮይ ትዝሓተ ዘለካ ትብለኒ ዘለካ ኮሲ ኮይ ክርስትያን መርሑና ዘለዎ ኢካ ኮልካኒ ንዓኻ ይውክሉካ ዮም ዞ ኣብ ኤርትራ ዘለዉ ክርስትያን እንተኮይኖም እስያስ ክርስትያን ስለዝኮነ ሲ ይውክለካ ንዓ ንዓ ይውክለንን እዩ ንዓ ዘኮን ዝላነት ሃገራ ይውክለኒ እዩ ግን ኣነ እስያስ ኣፈወርቂ ዝበሃል ክርስትያን እዩ እንተይለካ ስ ምንታይ ዝምዓካ ነቲ ሃገር ንዲ ዘመሓድራ ዘሎ ኣፍኮርስ እሱ እስያስ ክርስትያን ኣይኮነን እዩ እማ ኣንተ ኮስሚካ ኣለካ ስዒ ትወክል ንሕተይ ድሕጂ ኣይትዕፀፋ እስኻ ዝኢልካኒ እወ ኣነ ኣምነሉ እየ ንኣብነቲ ኣሕዋትና እስላም ኣሕዋትና ኣብ ኤርትራ ዘሎ ፓወር ክርስትያናዊ ፓወር ይብሉ ከመይ ትሪኦ ኢለካ 100% ምስኦም ሰማዐ ኢልካ እወ ሕጂ ኣወዳኒ እሞ እሱ ተኣልዩ እስላማዊ ፓወር እንድሕር ጌርና ንሕና ከም ኤርትራን ከ ነቲ ህዝቢ ብማዕረ ከመሓድርዎ ይኹሉ ዶቶም እስላማዊ ፓወር ንብሎም ምክንያቱ ናይ ክርስትያን ፓወር ርኢናየ ኢና ትርጉም ከምዘይብሉ ኣነ ኣይብልም ኣነ እስላማዊ ፓወር ከማን ክመፅእ ኣይደልም ኣነ ኤርትራዊ ፓወር ክመፅእ ዝደሊ ኤርትራዊ ሓይሊ ኣላ ስዕድ ኣርገ ፈሪሕካ እዚያ ብዘይቀልዓልም ፈሪሕካ ምክንያቱ ኣነ ኣይዋፃ እንዲ ምርጫ ኣይኮነን ተክስከፈሉ ዳ ምክንያቱ ኣነ ብዛዕባ ኤርትራ ከመይ ገይረ ውሕስነት ንቡር ሰላም ዘለዎ ሃገር ክፈጥር እምበር ክትካ ኣይኮንኩም ዝደሊ ዘለኹ ተረዲካኒካ ዕብለላ ናይ ሕመደ ወገር ኣሊናስ ዕብለላ ናይ ተሓደውን ክነምፃ ይንደልን ኢና ኣነ ኳ ኣስላምን ክስታን ተተዓሪቆም ኮ እቲ ናይ ኣውራጃ ነገር ከ ኣሎኮ ተረዲካኒካ ኣውራጃ ተበፂሕካ ዓድታት ክንወርድ ኢና ካብኡ ተምፅካ ብዘርኢ ትምለስ ኢካ ብምሉኣቶም ተጋሩ እዮም ክንብል ኢና ተረዲካ ወይ ኢትዮጵያውን እዮም ክንብል ኢና ኮንጀሉ ጃስቲ ንሕናት ክውንነት ዘሎ ዝመስለትና ኢና ንዛረብ ዘር ኣብዚ ክትቃወመኒ ትጠንኮያ ካስካ ንእኖ ተጋጊካ ንዚ ጀራናላት ኣለዉ ከምዚ ኣለዉ ካብቶም ወሰንቲ ሰባት ክንዲዝን ክንዲዝን እዮም ክትብለኒ ትኽእል ኢኻ ሕጂ ኣነ ዝብል ዘለኹ እስኻ ሲ ብዋጋይ ትጥቀም ኣለካ ኣይወፃንን ንዓይ እስኻ ጆን ክርስትያን ስለዝኮንካ ሲ ልዕለይ ልዕልና ኣለካ ብ ኤርትራ ኣይበልኩኻን ኣነ ልዕለይ ተጠቂምካ ልዕለይ ከምዚ ረኪብካ ኣይበልኩኻን ከምኡ ስለዘይኮነ እስኻ ንዓይ ረጊፅካን ኣለካ ምቦ ኣነ ቦታካ ክትጥኣካ እውን ኣይበልኩ ኣይንድልየኒን እዩ ኣይዋፃኒን እዩ ኣነ ከም ሓደ ኤርትራዊ ዜጋ ተረዲካኒ ንሕና ሓንቲ ርግእቲ ተረዲካ ኣለካ ንቡር ዘለዎ ሃገር ክንፈጥር ኢና ንደሊ ዘለና እምበር ምትኽኽ ኣይኮነ ምትኽኽ ኣትኸልሞ ምሳካ ዛዛርብ የብለይ ጉዳይ ክገብር ኣለ ንኮፍ ኢለ ኦኬ ቴንክ ዩ ካልእ መጨረሻ ናይ መጨረሻ ሕተይ ማለት እዩ ስዒድ ተወከል ከም ፓርቲ ናይ እስላማዊ ፓርቲ ወይ ከዓ ሓደ ካብ ኣሕዋትና ክፋል ፓርቲ ናይ ካብ ህዝቢ ፓርቲ እስላም ስለከምእስላማ ይበል እስላማዊ ብዛዕባ ኢዶሎጂ ትዛረብ ስለዘለካ ከም እስላማ ይድሓ ንበሎ ከም እስላማ ይንበሎ ኣብ ኤርትራ ሲ ንኣብነት ኣብ ሃገራት ዕራብ ሸሪዓ ዝበሃል ኣሎ ሓቀይ ኣብ ኤርትራ ሸሪዓ የለ ሸሪዓ ዘይምህላው ንዓኻ ከም ኣስላማይ ንዓኻ ስማዓካ ዶ ነቲ ሸሪዓ ክትልግፈሩ ይልግፎ ንሪ ሕጂ እንታይ መስለካ ንሕና ቤት ፍርዲ ሸሪዓ ዝበሃል ኣሎ ብኤርትራ ንኣብነት ተረዲካ ሚኒስትሪ ፍትሒ ምሻ ኣሎ ኣብ ውሽጢ ሚኒስትሪ ፍትሒ ፓርትታት ኣሎ ክፋላት ኣሎ ተረዲካኒ ሕጃዊ ቤት ፍርዲ ሸሪዓ ዝበሃላ እዚ ኩሉ ኣስላማይ ጉዳዩ ብቤት ፍርዲ ናይ ሸሪዓ እዩ ነቲ እስላማዊ ጉዳያ ዝምልከት ማለት እዩ ረዲካ ኣለካ ነቲ ሓፈሻዊ ማሕበራዊ ዝኮነ ገበና ድዩ ሽግራት ድዩ በቲ ሃገራዊ ናይ ሕጊ ገበናዊ ሕጊ ይወስዶ ኣነኮ ብሃገራዊ እየ ዝለካ ዘለኹ ብናይ እስላማዊ ሕጊ ስካቱ ንኣብነት ስዒ ተወክል ክትምርዖ ተደሊ ሓንቲ እስላማዊ ተወሪዕካ ብሸሪዓ ናትካ ክትምርዓ ትኽእል ኢ ሕጊ ናትካ ክትምርዓ ትኽእል ኢ ኣነ ዝለካ ዘለኹ እሱ ማለት እዮም ድሞ ንሱሲ ዋላ ኣብ ኤርትራ እውን ኣሎ ንሕና ነቲ ዘቤታዊ ጉዳይ ንዓና ዘገልግለና ዋላ ሕጂ እውን ኣብ ኤርትራ ሳይሰኣልናዮም ኖኖኖ ኣነ ዝብለካ ዘለኹ ሸሪዓ ማለት ሸሪዓ ትፈልጡ ኢካ ፅቡቅ ጌካ
هجرة وشريعة أبيرتها هجرة وشريعة بال يلن أبيرتها هجر إرتها شريعة وتهجر أي كونتن نحن ما عشكم من بلادنا شريعة أصلا من جمرة شريعة ما بعرف حق مالتي وقع شريعة وتهجر أي كونتن نحن شريعة أمنة حدتها تغيره أمنة كم تالكا أم حدا مثل ما تقدر تقول لي تخلي من لها تخيل كاس مع إنه موني شعو بدهني أنا حتى مزعلك رد قاني هلا شريعة مالت بعرف حق مالك حقه ردي كاني شريعة إسلامية زبها على اللغة إسلام هو حقي مالك ردي كاني حجي إذا إسلام هو حقي أب إرترا يبلي كان له نتي زبيتاوي زملكة نتي نتي إسلام زملكة زبيتاوي سجراتو بوي زكاية ردي كان لك أنت لأن نحنا كم إرتراويان أسلام هاجر ناسي بشريعة نإسلام ولد إسلام هو حق خدمة رحينا كنبل أنت رأى أخوينا نحنا بيننا نوننا هاجر سلزي بلنا ناتنا هاجر سلزي كونت تردي كان لغا نحنا طلع بيننا نبرا لعد سلزي كونت أي اللي بلنينا مخنيات ولا على ولا تقولون لهم أسلام سكم مطمون هاجر أفضل على عالم سنة ساعة تزياء جاست كلتا هاجرات يقولون بي شريعة إسلامية زي كايدا سودان سعوديا كان بشريعة إسلامية تكايد هاجر ولا حنتي إلا تردي كان ولا حنتي إلا إذا كلنا هاجراتنا إسلام بإسلامه وشريعة أي كدان جن زبيتها ونقراتها له كمزيني مرعا زملكات مفتح زملكات ورشا زملكات نعاتهم زملكات بتي بنا إسلام حقي قولهم يفوتحوا إذا خالي وراء إرتاب ساعته أبتش تحتي منيستر فتبسي أتا ود مرقا ولا ود قراج الكاد لها أتازيهم كورو بشوناتهم سوات انتاينا هم قورو مكاوي أنت خابي جمتو دنقر دك دنقر يمديو سبب لايف كله بحان تلفون على الغنور كنسير بوشني هرت تانكي ودي سعيد توكل حول تانكي وزياني انت الحتو تاخنا تينيرن عمتشارشا حانت حتو نايمتشارشا بلا كاموشعو تبلو نقرات اللي كان عحا حد الفلكاي مالك very good تمام قتل اوكي سعيد كم سعيد توكل زقال ست قالة سالها بزحا سبات دي يكالس دي زلهو ما نفسي حرا يكالس بدهم نو تكالس على خماناس أنصار سرعة الدفس تكالس على خم إذا حجي هو إذا حجي حيت كذا لهم هنا تنو حيوان سلسلة فت كمالتين معي مساي بجنا نقدر سريح كها هجين سريح كها مساي واقع رجع يتون يعني لو ممكن إذا جنب تقامه سعيتو كلك المسألة سعمت فت كذا نبرة سعيتو كلن إذا حجي ذل خايس سعيتو كلن 7% خابها أمنة تقضي لهم سلمتها مخلياته مخنياتو أنا نتم حواتي كتوب عسل الجمركو وتم كم دي كورش النعاي كم كمام كتوقع مولا جدليز نبرو سبات كم تتصوم تحاسب وصل زي كور أنا إرتراو سل الزهونكو إرتراو كون النتك أزخبر سب سل الزهونكو هذا حيلي بواقات حيلي كعبل لكم كحيل أنا عيد الدفني أصلا ما يكون كستاني جن تتزقو بأوكس إنك أنا عيد الدفني ترى دي كان إذا حجز بلا زون بقى ناي جزار وصل في السفنة يوم ده أول زغبر زلوا بركاف تساتهم زبروا زلوا أنا ولا حنتي بلي لكم ترى دي كلام أنا سي نحنا كمسلمين حالي ناس لازم نكون بزعبة شريعة زاربا نخيب بزعبة عرب النت زاربا نخيب بزعبة إسلام النت قلة حادة ولا إذا كل أنت بركو مثلا حادة سبب شيء أبها جرو بزعبة هاجرو ريتو ذهب مثلا ترى دي كلام لغة راح نتاعي ده حقيل وصلنا كهونة زي كهونة حقيل أفتح حاجة ترى دي كلام لغة هذا زمن فلتكن كلاله كان أي نقدر نقول إذا تقولوا ده لكم أنا أقول لكم برضو أنت إذا أيو نحنا كل جزء مسلمين كم كمان كنتوا قبلنا زدوا لي سبات عنه وزم سبات إذا أتوم كأني تفلتون ما إذا خاك جزء يكون أنا تزبي يسمع بس عاد تزبي برا لكم إلا وخاء الرجاج زها غير زي أخذ دحين ترى أخون كان هاتك أبور كنتوا قليلا وكون ترى دي كانوا إن تجع زدني كورا يكون كان ترى دي كانوا خبل عنك سخات تجع تكون زقبة أكافا وحدي بالكا دخلنا في بالكا دنكورنا بالكا ترى دي كانوا سنتنا المورالية بالكامل. أنت هيدا أيو إذا كله بيقدر في الناتو محاورات إذا تجبرت سقطتها صلواه قبل سلسلة زخم أفتمن إسي أنا زحل سلسلة أخو وي كم زي ناي تلو صلوا عين سمي إسا سلسلة أخو أبزا ساعات زيان ناتي حلاف النجو أنا بقوع ده بقوع يكون كن فوق النجار يبلي جن تاخد تمسلني تي حلاف النتي يزبلو أنا خو قبل زقبة أني تمسلني يبل على الأخو ويزار على الأخو ده تسد قال النجار قاني جوني مع أخاتهم زكاو مخ أشخاص اللي تجاجين كونك يعني تين عايز زكاو مخ ما عايز زكاو من البعض نعحز زكاو مخ بس بقول يوم
ንዓይ ኣስላማይ ስለ ዝኮንኩ ቃወሙ ኮኑ ንስኻ ከዓኒ ካልእ ዓይነት ርእቱ ስለ ዘለካ ቃወሙካ ኮኑ ሕጂ ምቁዋም ኣይፈርሱን ተረዲካ ኣለካ ኣነ ጥራሕ ዝብል እንታይ መስለካ ፃዕዳ ወይ ፀሊም ኣይንበል ኣነ ዘይኣምነሉን ወይ ከምዚ ትኸውን ወይ ከምዚ ትኸውን ኖ ሰብ እኮ ኣእምሮን ዘመዛዝን ተረዲካ ኣሎ ሓቂ ወይ ሓሶት ወይ ከምዚ ዝበሃል ነገር ኣነ ኣይኣምነሉን እዩ ንሕና ሽግር ኣለና ብፍላይ ኣብ ፖለቲካ ናይ መድረክ ሕዝቶ ስለዝኮነ ምስቲ መድረክ ዝከይድ ክውንነትን ኣተሓሳስባ መረዳእታታትን እንዳኸድካ እንዳስራሕካ ክትከይድ ክትኽእል ኣለካ ካልእ እውን እዚ ንሕና ኣጋጥሚና ዘሎ ሽግር እውን ካብ ጌጋ ዝኮነ መደንዘመፅ ጉጉይ መረዳእታ እዩ ኢለ ስለዝኣምን ነዚ ነገር እዚ ከዓኒ ብምምካፉ ቀዳማይ ጀሚሮ ኣለኹ ይዛረብ ኣለኹ ትዛረቦ ዘለኹ ከዓኒ ኣክስዋል ንሙሉእ ኤፍራዊ ዝምልከት እዩ ክሳብ ሕጂ እውን ዝኮነ ሰብ ንዓይ ክወራ ዘሎ ይኽእል ይኸውን እዩ ካብዚ ሃይማኖታዊ ደውገለ ክብል ይኽእል እዩ ግን ከዓ እስቲ ንዓይ ሃይማኖታዊ ገይሩ ወቕሰኒ እንተልዩ ንሱ እውን ኣብቲ ናይ ሃይማኖት ስምዒት ከም ዘሎ ክርስዕ የብሉን ንዓይ ካብ ወገናዊ ዝሓስበኒ እንተኮይኑ ስቲል ኣብቲ ናይ ወገንነት ከም ዘሎ ክብል የብሉን ኣነ ግን እዚ ኩሉ ንዓይ ጃስት ካልኣይ ጉዳይ ወይ ስቴፕቱ እዩ ተረዲካ እቲ ስቴፕ ቀዳማይ ንዓይ እቲ ስላማይ ካብዚ ዘለዉ ኩነታት ከመይ ገይሩ ወፅኡ ብዛዕባ ጉዳይ ሃገሩ ተገዲሱ ይቃለስ ንዑ ዝኸው መንገዲ ይፈጥር እዩ ተረዲካ ኣለካ ዳትስብ እዚኣ ታናተይ ኣበርክቶ ክትከውን ዝግባእ እዚ ከዓኒ ነቲ ክርስትያን ሓገዝ ነቲ ክርስትያን ከማነሲ ዓብ ስራሕ ይስራሓሉ ከምዘለኩ ክፈለጥ ክኽእል ኣለዉ ዝተበታተለ ጎኒ ክህልዎ ዝምነ እንተ ኮይኑ ናብ ሓደ ፀላይ ኤርትራ ስራሕ ክኸውን ኣለዎ ኣብቲ ዓንተይ ንሽ ዝረስዕ ክዋሲ መቐለ ክገብር ኣላ ፅኢዳ ጠፊኻ ከ ሃዲስ ጌድካ ጠፊኻኣለ ሕጂ ኣለካ መፅኢካ ኣለካ ኣንተይሲ እንታይ ሓንቲ በጭ ቀቢልካያ ነርካሲ ረሲዐያ ፈማን ክርስትያን ኣሕዋትናሲ ነቲ እስላማዊ ዝበሃል ይፈርሕዎ እዮም ርእሶም እዮም ንኑ ገለገለ ነብሰ ምትእማን የብሎምን ገለ ትብል ሓንቲ ቁንቅኛ ዛሪብካ ነርካ ርእሶም እዮም ንኑ ገለ ይኮነት እንታ ዘረባ እቶም ኤሊት ነቲ ክርስትያን ኣሕዋትና ካባና ከም ዝፈርሑ ንሕና ዓረብነት እስላምነት ሸሪዓ ገለ ከምናሓስብ ገይሮም ዘይተዛረብናዮ የረድእዎም ካብ ኣፈይ ደይ ወፀሲ ካብ ኣፈይ ደይ ሰምዕዎ ዘረባ 10-20-30 ዝኮኑ ሰባት ክፅሑፉ ከለዉ ክሪኦ ከለኹ ኣብ ውስጦም ዘሎ ፍርሒ ጥራሕ እዮም ዘንፀባርቁ ነ ዘለዉ ረዲካ ለካ ኣነ ዘይበልክዎ ንራ ትብለኒ ኣለካ ጆን እስኻ በቃ በዛ ጉዳይ ዚኣንዓይ ከም ትፍርሓኒ ጥራሕ ዝርዳእ ካልኣይ ነገር ብናተይ ውልቃዊ መፅናዕት እውን ዋላ ካብ ኣርባዓታ ጀሚርካ ኣንድነት ዝጉስጉሶ ዝነበረ እንተ ርኢካ ንሕና ከምዚ ስለዝኮና እዚ ከባቢ ናይ ዓረብ ስለዝኮነ ኣስላም ዝድብዎ ስለዝኮነ ንሕና መሳዴና ኢትዮጵያ ተሒሸና ኢሎም እዮም ዝጉስጉሱ ነይሮም እዚ ከዓነ ኣቕሽሽቲ ቤተክርስትያን ከይተርፈ ተሰለፈቶ እዩ ቀሺ ድሜጥሮስ ተረዲካ ርእሰ መንበር ናይታ ቤተክርስትያን ዝነበረ ሰብ ከይተርፈ ዝጉስጉሶን ንህዝቢ ዝውጉዘሉን ዝነበረ እዩ እዚ ኣብ ኩሉ መፅሓፍቲ ተጠቂሱ ኣሎ ያ ኣነ ንስኻ ብላፍቲ ናይ ሻዕቢ ኣስተማሂርናየ ተረዲካ ኣለካ ውጉዝ እዩ ታሪክ ናይ ኤርትራ ቀሺ ድሜጥሮስ እዚ ነገር እዚ ኣይነበረን ክብል ኣይክእልን እዩ ሓደ ሰብ ኣብ ሰዓት እዚ ኣሎ ወደ ገለ ከዓ ክንዛረብ ንክእል ኢና እዞም ኣጋዛን ዝብሎ ዘለዉ ደሴም እዩ ኣነ ሕጂ ነዞም ሰባት እዚኣቶም እዮ ዝወቕሶም ዘለዉ ኣነ ካብ ኣንድነት ጀሚርካ ድሕሪ እቲ ሰውራ ናይ ኤርትራ ዝጨወ ናይ በዓል ስያስ ጉጅለ ጀሚርካ ብድሕሪ ዝሕጂ ኣጋዝያ ዶ ብሩህ መፃኢዶ ዋላ ኤሽ እንታይ ዝበሃሉ እዞም ትግራይ ትግርኒዶ ገለ ዝብሉ ዘለዉ እዚኦም ጃስት ስንሰለት እዮም ንዓይ ሓደ እዚ ከዓኒ ናይ ዕበላን ጭፍልቓን ልዕልናን ሕቶ እምበር ብዛዕባ ጉዳይ ኤርትራ ስለዘገድሶም ኣይኮነን ህዝቢ ኤርትራ ሲ ክንዮዚ ፖለቲካዊ ኮሸምሸም ዝኸይድ ናይ ደምን ዘርእን ሕውነት ዘለዎ ስድራ ቤታት እዩ ረዲካን እዚ ከዓ ፅቡቅ ገርና ንሕና ንፈልጥ ኢና ኣነ ክንደይ ክርስትያን ኣሕዋት ኣለው ክንደይ ከም ኣሕዋት ትርኢኒ ሞ ብሰንኪ ሃይማኖት ዝፈርሑኒ ሰባት ከም ዘለዎ ፈልጥ እየ እዚ ከዓ ብውስጢ ስለዝጉስጎስ እቲ ኤሊት ከምኡ ዓይነት መርዚ ስለዝስኑ ጥራሕ እምበር እቲ ካልእ ሕብረተሰብ ብሰላም ወፊሩ ክኣቱ ዝደሊ እዩ ፖለቲካሊ 80% ናይ ዝኮነ ሕብረተሰብ ወይ 75% ወፊሩ ክኣቱ ዝደሊ እዩ ኣብዛ ኣነ ስኻ ንዛረቡ ዘለና ኣይግድሾን እዩ ግዳይ ጥራሕ እዩ ዝኸውን በቲ 15 ወይ 10% ዝሰርሖ ሽርሕታት ግዳይ እዩ ዝኸውን ረዲካ ንካ እስኻ ኩላትና ርኢናዮ ኢና ፍልቢ ናትና ብሃይማኖት ሃይማኖትራጃ መፅእ ናይ ዓልየት መፅእ ናይ ዘርኢ መፅእ ናይ ፖለቲካዊ መፅእ ፍልልያት ኣይምዳእን እዩ ጆን እንታይ ደኣኒ ንሕና ፀገም ከም ዘለና ፍልሊ ከም ዘለና ፈሊጥና ተኸባቢርና ንሃገርና ዝኸውን ልዕሊ ኩሉ ሲ እታ ሃገር ርግእቲ ፀጥታ ደለዋ ማሕበራዊ ፍትሒ ዘለዎ ሃገር ክንሰርሕ ጥራሕ ክንሓስብ ኣለና እምበር ኣምላኽ ዝፈጥሮ ሃይማኖታትን ዘርእታትን ዓሌታትን ጨፍሊቕና ሓደ ክንገብር ክንፍትን የብልናን ወይ ስምዒት ናይ ሰባት ክንሓቢ ንዑ ክንፅፍልቆ ከምዘይንፀባርቅ ክንገብር
ግደፍሲ ኣብ ኤርትራ እቲ ስርዓት ግደፍሲ ድሌቱ እንዳገበረ ከሎ ድሌቱ ስርሕታት ጎስጓሳትን ፕሮፓጋንዳ እንዳገበረ ከሎ ሓደ ሰብ ብዛዕባ ሃይማኖት ይኹን ርእቱ ከይዝዛርብ ጨፍሊቁ ብዓይሊ ሓደ ገይሩካ ይዝኸይድ ብዙሕ ሰብ መረረ ከልዎ ክእል ዝተፈላለየ ስምዒታት ግን ከምዘይትዛርብ ከምዘይተብል ብሓይሊ ሓደ ክገብረካ ይደሊ እዚ ተፈጥሮ እዩ ኣብ ዝኾነ ዓለም ዘሎ እዩ ሰብ ርእቶ ፈላለየ እምነት ፈላለየ ብዘርኢ ፈላለየ ብቋንቋ ብባህሊ ብልምድታት ግን እቲ ናይ ሓባር ርቑሕ እንታይ እዩ እቲ ሃገር ተሓቁ ነገራት ወይ ኣብ ሃገር ክትረክቦ ትኽእል ረብሓታት ንኮንቱ ሕሊፍካ ዘይምሃብ እዩ ንኤርትራ ክዕንዋ የብለይ ሕልፊ ክህባ የብለይ ተረዲካንኸ ኣነ ወላ ብቀዳማይ ሩስያ ነረ ንሕና ከመሰብኡት ወፊርና በረካ 30 ዓመት ተጋዲና ዘምፀነ ሃገር ሎሚ ካብለን ሕፍታት ስለተፈራርሕና ጥራሕ ነምሓሮ ወይ ተጋሩ ሕሊፍና ክንህባ የብልና ብፉዓቲ ኮይና ከምቶም ኣቦታትና ተጋዲሎም ፍልግያቶም ፀይሮም ሽግራቶም መኪቶም ዓዲ ዝኣተዎ ከምኡ ክንገብር ክንክእል ኣለና ኣይትስብ ታንኪዩ ኦኬ ስዒቶ ከልሓወይ ሕጂ ከውርደካየ ወሻሀይ ወይከዓ ማይ ገለ ክትብል ናይ ሰለስተ ሕቶ ክቅበል እየ ናይ ሰባት ኣብ ታሕቲ ኮንካ በጃካ ፕሊስ ሓግዘኒ ፀሓፎ ድሓር ከደይበካ እየ ማለት እዩ ምክንያቱ ብሓንቲ ቴሌፎን ስለ ዘለኹ እየ ሰሪ ትሓዘሎ በል ኣነት ነገረካ 20 ደቂቅ ጥራሕ ምሳኻ ክፀንሕ ልዕሊ ዓቕሚ የብለይ ልዕሊ ሰዓትን 20 ሰዓትን ገለን ክፀንሕ ሞኒ ድሓር ፍርቂ ሰዓት ግበራ ስዒቶ ክልሓወል ፍርቂ ሰዓት ምክንያቱ ሰለስተ ሰባት ከደይብ እየ ናይቶም ሰለስተ ትውድእ ድሓ ሰለስተ ሽዱሽተ ነዚኦም ተሂብካዮም እቁል እዩ ድዓር ምስ ነብሶም ይሕበጡ ሓር ፀገም የለን ታንኪዩ ይቀኒ የለን ኣነ ሕጂ ኣይቲ እቶም ትርቡሽኑ ዝነበርኩም በብሓደ ሕቶኹም ክህበኩም እየ ከደይበኩም እየ ማለት እዩ ኣይቲ ርቡሽኑ በጃኹም ፕሊስ ግዜ ከዓ ክስታይ ክነብል ማለት እዩ ንኸይድ ሕጂ መጀመርያ ጀማል ሓሰን ሕቶ ከዓ ናብ ሕቶ እቶ ኣታ ብርሃነ ኣደም ትብል ዘለካ እንታይ ዝኾንካ ኢኻ ፅናሕ ብርሃነ ፅናሕ ምሉ ብርሃን ክሰደልካ እዩ ኣሎ ፅኒ ስማዕ ጀማል ኣብ ሕቶ ጥራሕ በጃ ፕሊስ ግዜ ይብለይ ዓዘርሓዚ ገብራይ ጆኒ በቃ ሓንቲ የብለይ ኣነ ንተወከልስስ እንታይ ናይ ክሓቶ ደለቲ ፅቡቅ ዲ ትምህርቲ ዝወስሉ ዘለና ግድስ ትሕተታት ከዓኒ ሓቲትካዮ ኢኻ እስላማዊ ሓይሊ ብዙሕ ኣብ ቃልሲ ርአ የለን ዝብል ብሂል ሰሚዐ ነይረ እጂ ከም ንኣብነት ኣነ ነቶም ናይ ትግርኛ ኣሕዋትና ንዕኦም ዝምልከት ሕቶ ወይ ከዓኒ ተወከል ክሓቶ እየ ስልቲ ዝሓቶ ድማ እንታይ እዩ ንምንታይ እዩ ዝኾነ ስጉምትታት ብስላማይ ክውሰድ ከሎ ከም ቴሮሪስቲ ገይሮም ዝፅውዕዎ ኩሉ ግዜ እዚ ማለት ሕጂ ኣብ ናይ ወዲ ዓሊ ዝተገብረ ወይ ስጉምትታት ዝተወስደ በቲ ስርዓት ድዩ ወይስ በቶም ትግርኛ ሓይሊ ድዩ ሽሙ ቀይሩ እዚኦም ቴሮሪስቲ እዮም ዝገብርዎ ዘለዎም ዝተባሃለ ኣብቲ ፕሮፓጋንዳ ዓብ ግደ ይፃወቱ ስለምንታይ እዩ ካልእ ድማ ኣብ ናይ ሓጂ ሙሳ ዝተገብረ ድማ እዚኦም ከዓ ጀሃድዮም እዚኦም ከዓ ዳዕሽዮም ኢሎም ይፅውዕዎም ስለምንታይ እዮም ነቲ ዝተገብረ ነገራት ኣብ ሕማቕ ዘውድቕዎ ከምኡ ድማ ኣብ ጀብሃ ዝግበር ዝነበረ ቃልሲ ኣስላማይን ክርስትያናይን እዮም ነይሮም ነቲ ቃልሲ ዘካይድዎ ዝነበሩ ዘሳለስልዎ ዝነበሩ ኣብ ክንደይ ውግኣትን መዓት ስራሕ ዝሰርሑ ዝነበሩ ንጀብሃ ከም ሓንቲ ቴሮሪስት ገይሮም ዝወስድዋ ንምንታይበቃ ጀማል ኣክለኒ ግዜ ይብለኒ ተረድየካሎምንታይእዮም ኩሉ ብእስላማዊ ሓይሊ ዝግበር ምንቅስቃስ ብኔጋቲቭ ዝረአ ኩሉ ስለዝኮነ እስላማይ ከዓኒ ኢሉ ክእቲ ክእል የለንዩሓቶ ይቀኒየለይ ታንኪዩ ኦኬ ንኽድ እቶም ትፅሕፉለይ ዘለኹም በጃኹም ኣይትረብሹኒ ኣነ ንጊረኩም እየ ክፃውረኩም ኣይክእልኒ እየ ዋላ እቶም ንፈልጠኩም ብሎክ ገብረኩም እየ ባዕለይ ይርኤኩም ኣለኹ መን እንታይ ይርኤኩም ኣለኹ ናይ ዕድል ሃብኒ በጃኹም ፕሊዝ በጃኹም ብሓን ቴሌፎን ስለዝኾንክ እየ እምበር ኣነ ቀ ኦኬ ንኽድ እስከ ምሉእ ብርሃን ምሉእ ብርሃን ሕቶ ሻሎም ሻሎም ጆኒ ሻሎም ኣሕፅር ኣቢልካ ሙሉእ ኣብ ሕቶ እንታይ ክብለካ ደሊ መሲልካ እቲ ናይ ብሄራት ነገር ኣፍሪስና ብሃይማኖትና ንጠርነ ብሃይማኖትና ንወደብ ዝብሎ ርዳከሉ ሃይማኖት ናይ ግሊ እዩ ሃይማኖት ናይ ሃገር ኮ ትረዲካ በቲሱ ዝብሎ ዝብሎ ብኣዘራርባ እንድሕ ኮይኑ እቲ ክርስትያን ዝበሃል ብምሉእ እውን ብሌን ይኹን ወላ ትግራይ ይኹን ወላ ዝኾነ ዓይነት ሰብ ዘሎ እቲ ክርስትና ዝኣምናት ምድሮን ክእክብ ኣለዎ ማለት እዩ እዚ እንድሕ ተረዲካ እሱ ዝገብሮ ዘሎ ዘርባት ስብትነጥሮ ነርካ ብሃይማኖትና ንጠርነፍ እዩ ዝብል ዘሎ ርዳከሉ ነዚ ነገር እዚ ንምንታይ እቲ ሃይማኖት ንጥርናፍ ዘምፅኦ ሳዕቤን ኣብ ከባቢና ዘሎ ንሪኦ ኣለና ነዚኣ ብግቡእ ክረዳ ክለሎ በቲ ምስልምና ንጠርነፍ እዩ ዝብል ዘሎ ጆ ነዚኣ ሕዙ እተን ብሄራት ኣጥፊኡ ምስልምናና ንተኣክብ እዩ ዝብሎ ምስልምና ተኣኪቡ ከ ንመን ንመን ይክወካ ልክ ምሳ ሸክ እድሪስ ዝበላ ምሳ ሰማዕ ኣሎ
اوكي بخالي ازار اربعة اتن شمون تبيهرات مزحتن او ترى دي كاغاتشي وحجي ساتن اسمه ناس لا زغنا لا حاول نقدر نسخ اكو ارغا يكون بيرفاو النت كنت بالاسلام نقص سما ارفاو يعني خاطر النسخ ترى دي نسخ مثل من لا نتاكد زولو مثل من انا يقول كي انا كريستيان كوين ابغزا يقول كي رداك انه اسلام اكو نسو ابغز نقول كو امسجد يقبر بزعوا هاجر نتقالس كن بمثل من نتاكد مالك تاع عينت حتو يدل زولو رداك انه سلازاو حتو بيراو حتو اي مالتي ليرا وقت قديش بس بهاي ما أنا تبكال بهاي ما أنا زلعة كاس قطع إيش قدر فتر ليرا وقت تأجل بهاي يقولون إذا كان هاي ما أنا تقول وقت ليرا قديشكم بهاي ما أنا تمثل من منا تأكد تقول كذا كابتن أنت سفاح إن سخط سنة حسابي مثل منا تقول كذا مثل منا نحري كذا السودان متقيم جبوتك متقيم سود العرب متقيم كله متقيم مثل منا يقول زلوا اوكي مثل منا نتأكد ليرا ونقدر حطه يدفعوا اوكي ثانك يو ترى ديك الله ترى ديك الله ناو غبلي ناو غبلي حتى قاعد يا له غرب يا ماتي استغا ماني تقدر انا غرب ولا لا تم تربو شنو يقول لهم انا بزو حمد يا زيب لكم نغي داتا ودي خستو نعم برهامي ودي دمبيا مرحبا زنبيا سلام زنبيا حجي ابتحت تغاتر عم ونات قزيه بالليم بليس اوكي بلو نسعي توقف حتى اللي دلي دلو غانس مسعيك ارتراس انت حينت حقين قوامن كلو عقات دلي قابينا اك كبرتات مبزعت قزيه بقبرتات ناي اوريتاو كبرتات اللي من دمو قطوة قازيه ترجاني مسعيك ارتراس حق بزر لو واحد السخات تخلاي تخلاي كحسايل كازر لها نعمو ودي Mbak, entah yang mau ngomong nanti yang nanti hadir lantai yang mau ngomong nanti lu? Nanti yang sih? Ya lah saya dolar lain dapat jahat polis. Nanti dia berhana? Tidak hanya terhik tua mensegin ke luar. Karena kullu umnatat tawati zuqom hadir di luar. Sualas nam arabayan hadir di antikam. Tidak hanya terhikin antikam. Hantar itu aja. Kalau itu, izi agudmi jahat. Nah. سلام سلو تعطي عبرهان ودم بعركي أبزي ساعات عتيب لين دولة نسي حطو نحارة سبحان تحطو أوكي كل تحطو الصغابي اللي خطا تخليت قلي قلي الكاتب لها نعود علي نغيد ود علي هلو ود علي نحب حطو خارب ليش مرحبا من جمرتها يا غني الله يا نابي سعرت وكل زلات نحطه كنت أصحابنا قبل السنة نصها قراوي أتحسس بار جيت إن زلوا وسب أيكون بمتكل إن ترى يتي إمنات نايتن شو ما أنت بهراز بحالا بهيمانة ترنيفنا تحت الجهاز اللي هو لريتي ودعني نو يا حاتد نزيس بغمي من الصن سؤالون إذا بزول هجي أبتخ بلا كاتسان حي نحن أنا إرترا بحقاوي من قادين أي بزوحنات من قصد أمبر ناي بيهير ناي إمنات أمنين ينجي خبر سان يحون السوقين بزن شو مانتا بيهرات أرنفو بزن بحيمانات هات هاجر كمسرد مس هاجرات عرب تسان هاجر يخ مسرد تسرح يتتحى أبي زخور دزولوخا قولت نغاري سلازي نزح تزيع مستي جو ولاتي كس نحنا مسألينا مس عربينا عربينا فايلوش لززارة من نزح تحطه دايم ما تحط على سرلا انت عن دايم انت وكل انت نسوز خطه لو بولاتيكا بهاي ما نو ديو بهاي ما نو تكون نتن شمنته بهيرات بهاي ما أنات ترنيفو إيو زكالس بزن أخا قبل كات أنها كلا أي أتا أنا خذي فلوت كوتين حتى زبادو سيلو أي سيلو خلن كلن ترح أبحب تخاطو طول كوتين سيلو خلن لبن لك ناس عيتو كل هاي بلن نسكت